30 መምርሒታት ህይወት። ቁጽሪ 1፣ ቅድሚ ምስ ሰብ ምዝራብ ምጅማርካ ኣቐዲምካ ጸሊ። ቁጽሪ 2፣ ኣእምሮኻ ምስፋሕ መዓልትኻ ብምንባብ ጀምር። ቁጽሪ 3፣ ካብ ድቃስ ምስ ተሳእኻ ዜና ዓለም ኣይትስማዕ። ቁጽሪ 4፣ ዘይተወደአ ጉዳይካ ናይ ሎሚ ስራሕካ እዩ እሞ ተሓጎስ። ቁጽሪ 5፣ ቅንዕናኻ ሓሉ፣ ንርእስኻ ዘለካ ክብሪ ምርኣዩ። ቁጽሪ 6፣ ኩሉ ነገር እንተሰሊጥካ እትሰርሖ ስለ እትስእን ኩሉ ነገር ክሰልጠኒ ኣለዎ ካብ ምባል ተቖጠብ። ቁጽሪ 7፣ ንትምህርቲ ገደብ ዕድመ የብሉን እሞ ክሳብ ትመውት ተመሃር። ቁጽሪ 8፣ ነቶም ዝፈትዉኻን ዘፍቅሩኻን ቀዳምነት ሃብ። ቁጽሪ 9፣ ጉዳይ ካብ ዋንኡ እምበር ካብ ሳልሳይ ኣካል ሰብ ኣይትስማዕ። ቁጽሪ 10፣ ብትሕትና ንዘገልግለካ ክብሪ ይሃልኻ፣ ምቹእ ዝኾነ ነገር ኣዳልወሉ። ቁጽሪ 11፣ ጥራሕ ኢድካ ተወሊድካ ጥራሕ ኢድካ ኢኻ ትኸይድ እሞ ምእንቲ ንብረት ንህይወትካ ብብስጭት ኣይትጉዳእ። ቁጽሪ 12፣ ትዕዝብትኻ ንውሽጥኻ ከይጎድኦ ምስ ብሉጻት ግዜ ኣይተጥፍእ። ቁጽሪ 13፣ ሕራይ ኢሎም ዝፍጽሙ ሰባት ኣብ ህይወትካ እናመጹ ዘደንዝዙኻ እዮም እሞ ውሳነ ውሰድ። ቁጽሪ 14፣ ልጉመኛ ሰባት ጥዕናኻ ይህውጹ እዮም እሞ መኺርካ ተዘይኮይኑ ብኣግኡ ኣርሕቆም። ቁጽሪ 15፣ ሰባት ምኽሪ ተዘይደልዮም ምስጢሮም ንምፍላጥ ምኽሪ ክትህቦም ኣይትድፈር። ቁጽሪ 16፣ ዘይትፈልጦም ሰባት ንኸይትብድል ዓሌትን ሃይማኖትን ዝትንክፍ ዋዛታት ኣይትዛረብ። ቁጽሪ 17፣ ዝስሕቀልካ ኣኽብር፣ ነገር ግን ቀዋሚ ፈታዊ ዘይክኸውን ይኽእል እዩ። ቁጽሪ 18፣ ናብ ቤተ ክርስቲያን ምኻድ ከም ቀሊል ጌርካ ኣይትቑጸሮ። ቁጽሪ 19፣ መንፈሳዊ ኣማኻሪ ይሃልኻ። ቁጽሪ 20፣ ውሽጥኻ ዝስምዓካ ንኹሉ ሰብ ኣይትንገር። ሰባት ብቐሊሉ ዝፈልጡኻ እንተኾይኖም ይንዕቑኻ። ቁጽሪ 21፣ ምስ ኣዕሩኽትኻ ተዘይኮይኑ ኣዘራርባኻ መጠን ይሃልዎ። ቁጽሪ 22፣ ብዘለካ ነገር ክትሕጎስ ፈትን። ቁጽሪ 23፣ ክብድሉኻ ንዝደልዩ መድሃኒት ዘይምብዳል እዩ። ቁጽሪ 24፣ ጣዕሳ ናይ ስሕተት ካሕሳ ኣይከውንን እዩ እሞ ርእስኻ ብዝሓለፈ ነገር ኣይትቕጻዕ። ቁጽሪ 25፣ ብዝሓለፈ ካብ ምጥዓስ ብዛዕባ ጽባሕ ሕሰብ። ቁጽሪ 26፣ ጅግና ዝመውት ብፍርሓት እዩ እሞ ድኹም ኣተሓሳስባ ንዘለዎም ሰባት ካብ ዕላማኻ ንኸየውጽኡኻ ርእስኻ ግዛእ። ቁጽሪ 27፣ ዝኾነ ሰብ ክትቀርብ ከለኻ እንታይ ክህቦ እየ እምበር እንታይ ክኸስበሉ እየ ኣይኮነን። 28፣ ዕድሜኻ እናዓበየ ብዝኸደ መጠን ፈታዊኻ እናጎደለ እዩ ዝመጽእ እሞ ዘለዉኻ ፈተውቲ ኣጥቢቕካ ሓዞም። 29፣ ልቦናኻ እንተተሰይሩ ትሪኦ ኩሉ ጸልማት ስለ ዝኾነ ካብ ቂምታ ርሓቕ። 30፣ ፈታዊ ናብ ዝኾነ ቦታ ኣይከይድን ኢልካ ኣይተቃልሎ። በጊዕ እንተበሪራ ፈታዊ እንተማሪሩ ኣይርከቦን እዮም።